ሎሚ ንዛረበሉ ብዛዕባ ልቡ ዘይርከብ ወዲ ወይ ድማ ብስምዒት ዘይርከብ ወዲ ኢና ንብሎ። ብዙሕ ግዜ ከም ልምዲ ልቡ ዘይርከብ ወዲ ናተይ ክኸውን ዘይክእል ወዲ ንብል ኢና። እዚ ንምንታይ እዩ ከምኡ ኮይኑ? እንታይ ዓይነት ኣወዳት እዮም ልቦም ሙሉእ ብሙሉእ ዘይህቡኺ፣ ንዓኺ ዘይኮኑ፣ ዋላ ክትቀርብዮም ተጻዓርኪ፣ ዝከኣለኪ ዋላ ተገበርኪ፣ ንዓኺ ክኾኑ ዘይክእሉ ኣወዳት ምፍላጥ ይግበኣኪ እዩ። ስለዚ ሎሚ ንዓና ክኾኑ ዘይክእሉ ኣወዳት በዓል መን እዮም? ኣጸቢቕና ክንዘራረበሉ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ናትኪ ክኸውን ዘይክእል ወዲ ብጣዕሚ ነጻነቱ ዝፈቱ ወዲ እዩ። ንጾታዊ ፍትወትን ንሰሓቕን ንጸወታን ምሳኺ ብጣዕሚ ጽቡቕ ግዜ እዩ ዘሕልፍ። ከምዚ ዓይነት ወዲ ኣጸቢቕኪ ክትጠብቅዮ ኣየድልይን እዩ። ብዙሕ ግዜ ናብ ገዝኡ ክትመጺ፣ ናብ ዝኸዶ ምስኡ ክትከዲ፣ መዓልቲ መዓልቲ ክትረኽብዮ ኣይደልን። ኣብ መዓልቲ ሓደ ግዜ እንተደዊሉልኪ እዩ ከማን። ንኣብነት፣ ንዘናጋዕ ጥራይ ኢሉ ክድውል ማለት እዩ። ብጣዕሚ ከም ዝፈትወኪ፣ ከም ዝናፍቐኪ፣ ጽብቕቲ ምዃንኪ፣ ምሳኺ ንነዊሕ ከም ዝጸንሕ እዩ ዘዕልለኪ። ግን ፈጺሙ ኣይገብሮን እዩ። ኣብ ዝኾነ ኣጋጣሚ ከማን ዝኾነ ነገር ኣገዲድዎ ምስ ካልኦት ተተመርዕዩ፣ ምስ ካልኦት ደቂ ኣንስትዮ እውን ይድቅስ እዩ። ንሓዳሩ እሙን ኣይኮነን። ምኽንያቱ ከም ዝተኣሰረ ኮይኑ ስለ ዝስምዖ፣ ብጣዕሚ ብነጻነት ምንባር ዝመስሎ ምስ ዝተፈላለያ ኣዋልድ ምድቃስ እዩ። ከምዚ ዓይነት ወዲ ብፍጹም ናትኪ ክኸውን ኣይክእልን እዩ። ካልኣይ፣ ፈጺሙ ናትኪ ክኸውን ዘይክእል ወዲ ዝተመርዓወ ወዲ እዩ። ብዙሓት ደቂ ኣንስትዮ ምስ ሓደ ዝተመርዓወ ወይ ሓዳር ዘለዎ ወዲ ናይ ፍቕሪ ዝምድና ይጅምራ እየን። ምኽንያቱ በታ ሓሶቶም ስለ ዝታለላ። ክፈላለዩ እዮም፣ ምሳዩ ክነብር፣ ዳርጋ ተፈላልዮም እዮም፣ ነጊርኒ እዩ፣ ይኣምኖ እየ፣ ክጽበዮ እየ ኢኽን ትብላ። ግን እዚ ትኽክል ኣይኮነን። መጀመርያ ጓል ሰብ ዘኽብር፣ ሓዳሩ ዘኽብር ወዲ ነይሩ ተዝኸውን፣ ክፋታሕ እንተለዎ ብሰነ ስርዓት ፈቲሑ ድሕሪኡ እዩ ምሳኺ ክኸውን ዝግብኦ። ኣብ ልዕሊ ሓዳሩ ዝድርበኪ ወዲ ብፍጹም እሙን ኣይኮነን። ሓዳሩ ክፈትሕ ኣይደልይን እዩ። ምኽንያቱ ንኣብነት ቆልዑት ይህልዎ ወይ ሰባት ክፈልጡሉ ኣይደልይን እዩ። ብዝተፈላለየ ምኽንያት ምፍትሑ ሰብ ንኸይፈልጠሉ ወይ ድማ ኦፊሻል ክገብሮ ስለ ዘይከኣለ እዩ ተሓቢኡ ምሳኺ ዘሎ እምበር፣ ዘጨንቖ ነገር እንተዘይህሉ ክፋታሕ ዝኽእል ተኾይኑ ንምንታይ እዩ ዝጽበ? ተፈላልዩ እኮ ምሳኺ ሰነ ስርዓት ዘለዎ ርክብ ክምስርት ይኽእል እዩ። ኣየኽብረክን እዩ ዘሎ፣ እንዳነዓቐኪ እዩ ዘሎ። ምኽንያቱ ደሪብኪ እዩ ዘሎ። እዚ ዝገብሮ እንተዘይፈሊጥኪ ድማ ተስፋ እዩ ዝህበኪ እምበር ብፍጹም ናትኪ ክኸውን ኣይክእልን እዩ። ኣብ ልዕሊ ሓዳሩ ዝዘውር ወዲ ብፍጹም ንሓንቲ ጓል እሙን ክኸውን ኣይክእልን እዩ። ሓዳሩ፣ ቤተሰቡ፣ ሰበይቱ ዘየኽብር ከመይ ገይሩ የኽብረኒ እዩ ኢልኪ ክትሓስቢ ትኽእሊ? ሳልሳይ፣ ፈጺሙ ናትኪ ክኸውን ዘይክእል ወዲ ምስ ሓንቲ ጓል ጥራይ ክኸውን ዘይክእል ወዲ እዩ። ሓንቲ ኣፍቃሪት ጥራይ ምሓዝ ብጣዕሚ ከቢድ ዝኾኖም ኣወዳት ኣለዉ። ካብቲ ዘሕለፍዎ ናይ ቁልዕነት ወይ ንእስነት ግዜ ኩነታት ዝተተሓሓዘ እዩ። መብዛሕትኡ ግዜ ዘጋጥም ምኽንያት ጓል ኣይኣምኑን እዮም። ንባዕሉ እውን እሙን ኣይኮነን። ዝተጎድእዎ ነገር ኣሎ ወይ ድማ ኣብ ጥዕና ዘለዎም ቤተሰብ ኣይዓበዩን ወይ ድማ ከም ጅግንነት ዝገበሩ ኮይኑ ይስምዖም። ምናልባት የዕሩኽቱ ብኸምዚ ዓይነት ነገራት ይዘናግዑ ይኾኑ። ከም ዝፍተዉ ኮይኑ እዩ ዝስምዖም። ምዕቡላት ኮይኑ ይስምዖም። በቃ ኩሉ ግዜ ዝተፈላለያ ደቂ ኣንስትዮ ከም ዝደለየኦ ንምርግጋጽ እዩ። እዚ ግን ናይ ውሽጢ ባዶነት እዩ ዘርኢ። ምኽንያቱ ሎሚ ምስኡ ዘላ ጓል ሙሉእ ብሙሉእ ኣይተሐጉሶን እያ። ንጽባሒቱ ድማ ካልእ ጓል ክርኢ ይደልዩ። እዚ ኣይደሊን እየ፣ እዚ ኣይፈቱን እየ ዝብል ስምዒት ኣብ ውሽጡ ምስ ዝነብር እዩ። ከምዚ ዓይነት ወዲ ብፍጹም ናትኪ ክኸውን ኣይክእልን እዩ። ኩሉ ኩነታቱ ትርእዮ ኢኺ። ፕሮፋይሉ፣ ኣብቲ ዝጥቀመሉ ሶሻል ሜድያ ብዙሓት ኣዋልድ ኣለዋ። ኣብ ጥቕኡ ብዙሓት ደቂ ኣንስትዮ ኣለዋ። ብጣዕሚ ብዙሓት ደቂ ኣንስትዮ ናብ ህይወቱ ዘእቱ ወዲ ብፍጹም ንዓኺ እሙን ክኸውን ኣይክእልን እዩ። ራብዓይ፣ ንዓኺ ዘይከውን ወዲ ብጣዕሚ ተፈታውነቱን ኣከዳድንኡን ኩሉ ሰብ ዝፈትዎ ምዃኑ ርኢኺ ዝቐረብክዮ ወዲ እዩ። ብፍጹም ንዓኺ ኣይከውንን እዩ። ምኽንያቱ መብዛሕትኡ ግዜ ኩላትና ንሰማማዓሉ ናይ ጽባቐ፣ ናይ ተፈታዊ ምዃን ጠባይ ኣሎ። ጽቡቕ ኣከዳድና ዘለዎም፣ ምስ ብዙሓት ብቐሊሉ ዝረዳድኡ፣ ንብዙሓት ሰባት ክእምኑ ዝኽእሉ፣ ብመልክዕ፣ ብቁመና፣ ብኣካላዊ ጽባቐ ጽቡቕ ወዲ ንብሎ ብዝኾነት ጓል ዝድለ እዩ። እዚ ከም ጠላዕ ምጽዋት እዩ ወይ ድማ ሪያሊቲ ዘይብሉ እዩ። ምኽንያቱ መብዛሕትኦም እዚኦም ከምዚኦም ዓይነት ኣወዳት ተፈተውቲ ከም ምዃኖም እዚ ብጣዕሚ እዩ ዘታልሎም። ኣብ ከምዚ ዓይነት ህይወት እዮም ክሕምብሱ ዝደልዩ። ኩሉ ግዜ ክረኣዩ ይደልዩ። ኩሉ ግዜ ክድነቑ ይደልዩ። ምስ ሓንቲ ጥራይ ምዃን ከም ምሕባእ ይመስሎም፣ ዘይምዕጋብ ይመስሎም። ስለዚ ደቂ ኣንስትዮ ክጽብቕ፣ ኩሉ ሰብ ይፈትዎ ኢልክን ጥራይ ናብ ወዲ ኣይትቕረባ። ክትቀርብኦ ተኾይንክን ብመንነትክን ጥራይ ብምፍላጥ እዩ ክኸውን ዘለዎ እምበር፣ ነቲ ብላዕሊ ወይ ብደገ ዝረአ ነገር ጥራይ ክኸውን የብሉን። ደጋዊ ነገር ምሳኺ ኣይጸንሕን እዩ። ምናልባት ድሕሪ ግዜ ተመሊስኪ ምስ ትርኢ፣ ብመልክዑ፣ ብቁመንኡ ትምነይዮ ወዲ ምሳኺ ክህሉ ይኽእል እዩ። ግን ሓጎስ፣ ሰላም፣ ፍቕሪ የብልክን። ብኸምዚ እዩ ብዙሓት ደቂ ኣንስትዮ ድሕሪ ግዜ ህይወተን ባዶ ከም ዝኾነ ዘስተውዕላ። ከነስተውዕለሉ ኣለና። ኩሉ ሰብ ስለ ዝፈተዎ ናትና ማለት ኣይኮነን። ሓምሻይ፣ ቅድሚ ሕጂ ዝገደፍክዮ ብጣዕሚ ተፍቅርዮ ዝነበርኪ ወዲ። ሓደ ሓደ ግዜ ከይተፈለጠና ንዝተፈለናዮ ሰብ ኣብኡ ዘለና ነገር ስለ ዘይተወደአ፣ ውሽጥና ስለ ዘይቀበጸ፣ እቲ ንደልዮ ወዲ ንዕኡ ዝመስል እዩ። መልክዑ ክኸውን ይኽእል፣ በካዳድንኡ፣ በዘራርብኡ፣ ብኹነታቱ ንዕኡ ዝመስል ወዲ፣ በቃ ዝፈትዎ ሰብ ረኺበ ኢልና ንቐርቦ ኢና። ኣብዚ ግን ዓይንና ክንከፍት ይግብኣና እዩ። እቲ ሰብ የለን፣ ምሳና የለን። ንዕኡ ስለ ዝመስል ድማ ናትና ክኸውን ኣይክእልን እዩ። ዝተጎዳእናዮ ነገር ስለ ዘሎ፣ ውሽጥና ስለ ዘይተሓከመ፣ ምስቲ ሰብ ስቲል ምሕሳብ ስለ ዘየቋረጽና፣ ንዕኡ ዝመስል ሰብ ኢና ንደሊ። ንሕና ኢና ንጉዳእ፣ ምኽንያቱ ነቲ ሰብ ዝመስል ደኣ ኢና ደሊና እምበር፣ ሓቀኛን ትኽክለኛን ንዓና ዝኸውን ወዲ ኣይኮነን። ኣየድልየናን እዩ፣ ትኽክል ተዘይኮነ። እቲ ንቐርቦ ወዲ ናትና ኣይከውንን እዩ። ንሕና ንደልዮ ዘለና መጀመርያ ዝሰኣንናዮ ነገር ስለ ዝኾነ፣ በቃ ሕጉሳት ዝኾንና፣ ሕማምና ዝተፈወሰ ኮይኑ ይስምዓና። ግን እዚ ንባዕሉ ካልእ ሕማም ኢና ንገዝእ ዘለና። ነቲ ዝተፈለናዮ ሰብ ንደሊ እንተኾይንና ጌጋ እዩ። እቲ ዝገደፈና ሰብ ከይዱ እዩ። ምድላይ ዘለና ከማን ከምቲ ዝሓለፈ ከይጉዳእ፣ ካብ ዝሓለፈ ዝተጋገኽዎ ጌጋ እንታይ እዩ? ሕጂ ምምራጽ ዘለኒ እንታይ ዓይነት ወዲ እዩ? ብምንታይ ቫልዩ እየ ክመርጽ ዘለኒ? ጽቡቕ ገይረ ክሓስብ ኣለኒ። ሓደ ሰብ ዝኾነ ሓደጋ ኣጋጢምዎ እግሩ ተተሰይሩ፣ እግሩ ተጠቕሊሉ ክሳብ ዝሓዊ ነዊሕ ግዜ እዩ ዝወስድ ምሽ? ግን ሽዑ ንሽዑ ሕክምና በጺሑ ምስ መጸ ክጎየላ እየ ምስ ዝብል ካልእ ዘይሕከም ጉድኣት እዩ ዘምጽእ። ልክዕ ድማ ከምዚ እዩ። ሕማምና ከይሓከምና፣ ውሽጥና ጥዑይ ከይኮነ፣ ኣብቲ ዝተጎዳእናሉ ልቢ ተወሳኺ ካልእ ሰብ ምስ ንውስኽ ዝገደደ ናብ ዘይሕከም ኩነታት ኢና ንኣቱ። ኣነ ጥራይ ድየ ከምዚ ዝኸውን? ንምንታይ ኣወዳት ንዓይ ጥራይ ከምዚ ይገብሩኒ? ንምንታይ እዮም ኩሎም ዝጻወቱለይ? ኢልና ምስቲ ናትና ጉዳይ ነተሓሕዞ ኢና። እዚ ግን ትኽክል ኣይኮነን። ናትና ኣካይዳ እዩ መጀመርያ ተጋግዩ ዘሎ። ልብና ምስ ተሓከመ፣ ጥዕና ምስ ረኸብና፣ ካብ ዝሓለፈ ጉድኣት ከይሓወና ንጅምሮ ናይ ፍቕሪ ዝምድና ኣብ ውዑይ ቁስሊ ካልኣይ ሓደጋ እዩ ዝኾነና። ክንጥንቀቕ ይግብኣና እዩ። ስለዚ ንዓና ዘይኮኑ ልቦም ዘይርከቡ ኣወዳት ምድላይ ጠጠው ከነብል ኣለና። ተዓጊስና ብደገ ዘይኮነ ካብ ውሽጢ ተርኢናዮ፣ ግዜ ንገዛእ ርእስና ሂብና ኣጸቢቕና ከነስተውዕል ይግብኣና እዩ። ጥራይ ምስዕዓም ምትንኻፍ ጥራሕ እምበር እቲ ቀንዲ ነገር ኣይገበርናን ይብሉ። ምስዕዓም ግን ናይ ጾታዊ ፍትወት ንምግባር መዳለዊ እዩ፣ ኣይኮነን ድዩ? ሎሚ ዝነግረኩም ሓደሽቲ ፍቑራት ዝገብርዎ ሸውዓተ ጌጋታት እዩ። ኣፍቃሪት ንምሓዝ ትዳለዉ ዘለኹም ወይ ድማ ሓድሽ ፍቕራዊ ርክብ ዝጀመርኩም ሰባት ተገዲስኩም ክትሰምዑኒ ይላበወኩም። ምኽንያቱ ሓዳር ዝፈርስ ብሰንኪ ሓዳር ዘይኮነ፣ ኣብቲ ናይ መጀመርያ ናይ ፍቕራዊ ርክብ ዝግበር ጌጋ ወይ ድማ ክግበር ዝነበሮ ስለ ዘይተገብረ እዩ። ጥዑይ ናይ ፍቕሪ ዝምድና፣ ጽቡቕ ሓዳር፣ ድልዱል ቤተሰብ ክህልዎ ዝደሊ ሰብ ብግዜኡ እዩ ዝዳሎ። እንቋዕ ናብዚ ቻነል ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑዋ ኢኹም። ሰናይ ምክትታል።